ንኸምዚ ይኹን ከምቲ መሰናኽላት ህይወት ብዝተኻእለኒ መጠን ናብ ረብሓይ ክልውጦ ሃቂነ። ኣብዚ በጺሐ ማለት ወይ እዚ ጨቢጠ፣ ሕጂ እውን ገና ነዚ ናብ ካልእ ዝበለጸ ረብሓይ ክልውጦ ዝደሊ ይብለና ኣሎ። ንሓይሊ መሰናኽላት ህይወት ግን ከመይ ጌርና ኢና ናብ ረብሓና እንልውጦ? ህያው ምስክር ናይዚ ጋዜጠኛ ሰምሃር ገብረብርሃን ኣዳልያቶ ኣላ፣ ናብቲ መደብ ከስግረኩም። ነቲ ዘይስገር ዝመስል ኩርኳሕ ሰጊሩ እዩ ኣብዚ ደረጃ እዚ በጺሑ ዝርከብ። ንኻልእ ከቢድ ዝመስል ንዕኡ ግን ብቐሊሉ እዩ ዝጥመት። ክንዲ ዝኾነ ኸኣ እቶም ክዓሞም ዝግባእ መሰረታውያን ነገራት ንህይወት በብመስርዑ ብምስጋር ኣብ ስራሕ ዓለም ተዋፊሩ ይርከብ። መበገሲ ናይዚ ኸኣ ካብ ግዜ ንእስነቱ ኣትሒዙ ትምህርቲ ንምቕሳም ድሕር ከይበለ ብተስፋ ነቲ ኣብ መንገዱ ዝገጥሞ ዝነበረ ዕንቅፋታት ስለ ዝበደሀ እዩ። በዚ ድማ እዩ ንቕድሚት ኣቋሚቱ ፍረ ጻዕሩ ክርኢ በቒዑ ዘሎ። መንእሰይ ዮናስ ተኽለኣብ ኣብ ትምህርቱ ግዱስ፣ ኣብ ስርሑ ዕዉት፣ ኣብ ህይወት ንዘጋጥሞ ብድሆታት ዝረትዐ እዩ። ምስጢር ዓወቱ እንታይ እዩ? ፍልጠት ከኣ ካብ ትምህርቲ እያ ትረኽቦ። ስለዚ ትምህርቲ፣ ዋላ ተማሃራይ ተማሃርቲ ንነብር ትኸውን። ተማሂርካ ግን ነቲ ናይ ማሕበራዊ ህይወታት ክፈትሑልካ ዝኽእሉ ሽግራት ትምህርቲ እዩ። ኣብዚ ሕጂ እዋን ረኺበ ዘለኹ ናይ ዕድል ስራሕ ብትምህርቲ እዩ። ስለዚ ትምህርቲ ምግዳስ፣ ብህይወት ምሕሳብ ማለት ኮይኑ ይስምዓኒ። ስራሕ፣ ክብረት እዩ። ብሕጽር ዝበለ ሓድሽ ሓሳብ ከመንጭ ኣይክእልን። ስለምንታይ ኣብ ስራሕ ትጽዕር እንተልክኒ ግን ህይወት በዓላ ጻዕሪ እያ፣ እቲ ጻዕሪ ከኣ ስራሕ እዩ። ከም ውጽኢቱ ከኣ እቲ ትነብሮ ካብ ስራሕ እዩ ዝምርኮስ ዝብል እምነት ኣለኒ። ካብ ሽግር ወጺእካ ኣይትነብርን። መቐረት ናይ ህይወት ከኣ ሽግራት እዮም። ብሕጽር ዝበለት ሓንቲ ጥቕሲ ኣላ ዘንበብኩዋ፣ ህይወት እንዳ ቀረፍካ ትንባዕ ሽጉርቲ እያ ይብሉ። እቲ ዘንባዕካ ሽግራት ክኾኑ ይኽእሉ። ኣብ መወዳእታ እዞም ንብዓት እዚኦም ናቶም ንሽግራት ሒዞምዎ ክኸዱ ይኽእሉ እዮም። ራህዋ እውን ይመጽእ እዩ። ስለዚ ህይወት መቐረት ናይ ምንባረይ ዋላ እውን ካብ ክገድፈኒ ዘይብሉ ሽግራት እዩ። ተሪፎም ክተርፉ ኣለዉ። ዋላ እውን ኣብ ግዜ ራህዋ ዘይርዳእካ ግን ኣለዉ ሽግራት። ንሓቀኛ ምንባር ከኣ ሽግራት እዩ። ስለዚ፣ ህይወት ንዓይ እንዳቐረብካ ትንባዕ ሽጉርቲ እያ ምባል ይቐልበኒ። መንእሰይ ዮናስ ተኽለኣብ ኣቐዲምና ኣብ 17 ሰነ 2013 ንዘለዎ ስንክልና በዲሁ ኣብ ትምህርቱ ንዘለዎ ተገዳስነት ርኢና ኣብ መደብ ማእገር ኣቕሪብናዮ ነይርና ኢና። መንእሰይ ዮናስ ኣብ 1992 ዓመተ ምህረት ኣብ ሊባን እዩ ተወሊዱ። ከም ኩሉ ህጻን ኣብ ኣፍ ደገ ገዛ ኮይኑ ምስ መሳትኡ ይዘልል፣ ይዕንድር፣ ኮታ ደስ ዝበሎ ከም ህጻን ዝገብሮ ጸወታ ንኽጻወት ዝዕንቅጾ ኣይነበረን። ግዲ ነብሱ ነጊርዎ ኮይኑ ኣብቲ ግዜ መቐረት ንእስነት ንምስትምቓር ንጸወታ ዝኸውን ወላ ሓንቲ ካልኢት ትኹን ክትሓልፎ ኣይደልን እዩ ዝነበረ። ስለዚ ኸኣ ንግሆ ተንሲኡ ናብ ጸወታ፣ መግቢ ተመጊቡ ናብ ጸወታ፣ ምሉእ ኣድህብኡ ጸወታ ምጽጋብ እዩ ዝነበረ። ዮናስ ካብ ግዜ ንእስነቱ ትምህርቲ ንምጅማር እናተቐራረበ እንከሎ እዩ ኩነታት ጥዕንኡ ክለዋወጥ ጀሚሩ። ካብ ዮናስ ብ5 ዓመት ዝዓቢ ምዕባይ ሓዉ ኣስመሮም ተኽለኣብ እውን ኣብ ተመሳሳሊ ግዜ ኣብ ግዜ ትምህርቲ ዝጅምረሉ ልክዕ ከም ናይ ዮናስ ዕንቅፋት ኣጋጢምዎ። ዮናስ ነቲ ዝመልኮ ዝነበረ ምስ መሳትኡ ምዝላል ወዲ 5 ዓመት እንከሎ እዩ ኮፍ ኢሉ ክዕዘቦ ተገዲዱ። ጠንቁ ብዘይተፈልጠ የማነይቲ እግሩ ሕበጥ ክተርኢ ጀመረት። ኣይጸንሐትን ድማ ጸጋመይቲ እግሩ ኣሰራ ተኸተለት። ቀዳመይቲ ኣብ የማነይቲ እግሪ እንዳተወረዳ ሓቢጠን ድሓረሾ ናብቲ ዝደለ ጨቢጠን ሒዘናኒ ማለት እዩ። ኣብዚ ኩሉ ናብ ሰብ እየ ተመርኪሰ፣ ሰብ ሓዚሉ የሽነኒ፣ ሰብ ሓዚሉ የንቀሳቕሰኒ። ነገር ቆልዓ ኮይንዎ ብህዱእ ምንቅስቓስ እናተቐንዘወ ናብ መዛንኡ እናምርሐ ይዘናጋዕ ነበረ። ምስ ግዜ ግን እቲ ሕማም እናተጋደደ መጸ። ኣእጋር ዮናስ ካብ ኩዕሶ እግሪ ምጽዋትን ጉያን ተሰናቢተን ናብራ ዓራት ተተሓሓዝኦ። ካብቲ ዝነበሮ ድቃስ ለይቲ ዘስእን ቃንዛ ንምፍዃስ ስድራ ቤት ዮናስ ኣብ ሕክምና ብምውሳድ ዝተፈላለየ መርመራ ኣካየድሉ። ለውጢ ንምምጻእ ኣብ መስከረም 1998 ከኣ መጥባሕቲ ተገብረሉ። ዮናስ ዕድል ግን ኣይገበረን። ዝኾነ ለውጢ ከምጽእ እውን ኣይከኣለን። ወላዲት ዮናስ ወይዘሮ ሰንበቱ ኢሳቕ በዚ ተስፋ ከይቆረጻ መኣዲ ትምህርቲ ክቋደስ ብምባል ን2 ዓመት ዝኣክል ኣብ ዝባነን ሓዚለን ናብ ቤት ትምህርቲ የብጽሕኦ ነይረን። ተገዳስነት እምበኣር ካብዚ እዩ ዝፍልም። ሽሕ እኳ እቲ ንትምህርቲ ክጅምረሉ ዝግብኦ ግዜ ይሕለፍ፣ ኣብ 2004 ከኣ ኣሃዲሉ ፈለሞ። ከም ኩሉ ተምሃራይ ድቢዝኡ ወድዩ ዘድሊ ናውቲ ትምህርቲ ተሓንጊጡ ናብ ትምህርቲ የምርሕ። ወላዲቱ ኣዕርፋ ኢልወን እዩ። ብዝተገብረለን ምትሕብባር ዓረብያ ረኺበን ካብ መባእታ ቤት ትምህርቲ ዓዲ ጓዕዳድ ናብ ማእከላይን ካልኣይን ደረጃ ኢብራሂም ሱልጣን ዓድቀ ምስ ተሰጋገረ፣ 2 ኪሎ ሜተር ክኸይድ፣ 2 ኪሎ ሜተር ድማ ክምለስ ብደገፍ መማህርቱ እናተሓገዘ ትምህርቱ ተኸታተለ። እቲ ዝኸድዎ መንገዲ ጥጡሕ ብዘይምንባሩ ዘለዎ ቃንዛ እናተጻወረ ኸኣ ዓመት መጸ ብልጫ እናዓተረ ካብኡ ሓሊፉ ኸኣ ናይ ዩኒት እናወጸ ሰገሮም። ምሉእ ኣድህብኡ ኣብ ትምህርቲ ዝነበረ መንእሰይ ዮናስ ኣብ ሸውዓይ ክፍሊ ምስ በጽሐ ግን ኩነታት ጥዕንኡ እናበኣሰ መጸ። ጸገሙ መሓውሩ ጥራይ ዝነበረ ሕማም ርእሲ እውን ተደረቦ። እዚ ኣጋጢሙ እውን ኣይዓንቀጾን። ትምህርቱ ብተገዳስነት ክቕጽል ደኣ ከኣለ። ንሕና ክሳብ ታሽዓይ ክፍሊ ኣብ ዝነበረሉ ግዜና ተኸታቲልናዮ። ድሕሪኡ ኸ ከመይ ቀጸለ? እቲ ትምህርቲ ምስቲ ስንክልና ብምዃኑ፣ እቲ ስንክልና ከዓ እንዳተቐያየረ ነናቱ ኣብ ዓመት ኣብ ዓመት እንዳተቐያየረ እዩ ነይሩ እቲ ሕማም። ምናልባት ሰብ ናይ እቲ ዓረብያ ብእግሪ ጥራይ ስለ ዝርኢ ንዕኡ ይመስሎ ይኸውን። ግን እቲ ሕማማት ኣብ ሓድሽ ዓመት ኣብ ትምህርቲ ሓድሽ ሕማማት እንዳተረኣዩ ይኸዱ ነይሮም። ብጣዕሚ ክሳዕ ንዕኦም ተለማምዶም ምስቲ ትምህርቲ ከቢድ ይገብሮ ነይሩ። ናይ መባእታ ሓድሽ መጥባሕቲ ሒዘ ናይ እግሪ ኣትየዮ ከቢድ ነይሩ። ካብ ቀዳማይ ክሳብ ራብዓይ ዘሎ ክፍሊ ሓድሽ መጥባሕቲ ናይ እግሪ ማለት እዩ። ነዚ ቃንዛ ክትጻወሮ ንእሽተይ ተተንኪፋትካ ዓረብያ ኣብ መገዲ እንዳኸደት እምነት ሒዛታ ዝፈጥረልካ ቃንዛ ቀሊል ኣይኮነን ማለት እዩ። ብድሕሪኡ ከዓ ካብ ሓምሻይ ክሳብ ሻድሻይ ሸውዓይ ዘሎ ናይ ምሕኩልቲ ማለት እዩ። መምለቕ ኣጋጢሙ ናይ ኣጻብዕቲ ቃንዛታት ነይሮም ማለት እዩ። እዚኦም ክሳዕ ዝልመዱ ከዓ ኣብ 3 ዓመት ምስቲ ትምህርቲ ቀሊል ንክተጽንዕ፣ ናብቲ ትምህርቲ ጸቒጥካ ክትሰርሕ ከቢድ ይገብሮ። ብድሕሪኡ እቲ ዝኸፍአ ግን ኣብ ሻውዓይ ክፍሊ ዘጋጠመ፣ ማላ ንትምህርቲ እውን ከምቲ ዝድለ ዘይጸዓርኩሉ ናይ ርእሲ ሕማም ማለት እዩ። ሻውዓይ ክፍሊ ካልኣይ ሴሚስተር እንዳጀመርና ከለና ማለት ዘጋጠመት ልዕሊ ኩሉ ድሃሰየትኒ ትምህርተይ ከዓ እሳ ማለት እዩ። እዚ እቲ ሕማማት እዚ ምስቲ እቲ ሓድሽ ሓድሽ ትምህርቲ ክንማር ከለና፣ ናይ ዓመት ዓመት እናቐየርና ከለና ሓድሽ ሓድሽ ሕማማት ይመጹ ነይሮም ማለት እዩ። ነዚኦም ተጻዊርካ ክትከይድ ብጣዕሚ ቀሊል ነገር ኣይኮነን። ግና ኣነ እቲ ናይ ቅድም ስለ ዝዘከረኒ፣ ካብ ዝባነይ፣ ካብ ሕቑፈይ ንኸሽኖ፣ ንኸዛውሮ ተስፋ ክኾነ ኢለ ኮለል ዝብሎ ነበርኩ። ብሳላ መንግስተይ እዛ ዓረብያ እዚኣ ምስ ረኸብኩ፣ ካብ ዝባነይ ምስ ወረደ ብእግሩ ጎየ ከም ዝመጸ ይጥዕመኒ ነይሩ። ደስ ይብለኒ። ትምህርቲ ኸ ስለ ዝደልዮ ብንእሽትኡ ከዓኒ ብጣዕሚ የብል እዩ ነይሩ። ሕጂ ትምህርቲ እውን ስጋዕ ሻብዓይ ክፍሊ ንብልጫታት ምስ ተሸለመ ብጣዕሚ ተሓጉሸ፣ ደስ ኢሉኒ፣ ስሕቕ ነይረ። ኣይበኸይኹን ሽዑ። ክሽለም ከሎ ጥራይ ሲ ታሕጎሰይ ዘብሎ ነይረ። ኣብታ ሻብዓይ ክፍሊ ምስ ክበጽሕ ከሎ ግን ሓድሽ ሕማም ካብ እግሩ ኣብ ርእሱ ንድድይብ ሕማም ከምቲ መጀመርትኡ ስለ ዝመጸኒ ከም ሓቂ ተሰሚዕኒ። ተስፋ ክውድእ ኢለስ ተስፋ ይገብርን እየ ነይረ። ካብታ ብልጫ ተሪፈ ኢለ ምስ ጎሃያ ከዓኒ ኣጆኻ ተደይ ኮይና ዝሓፍቱ ኸዓ ኣነ እኳ ክንደየናይ ካብ ንብዓት እየ ዝደልየ ነይረ። ሕጂ ግን ከምዚ ገይሩ በዞም ቆለውዕ ክገልጾም ዝጸንሐ ምሸት ይኹን ንግሆ ይኹን እንዳወሰዱ ንዓድቀ ኣብ ከምዚ ዘብጽሕዎ ብጣዕሚ ይሕጎስ። ምስቲ ዝነበርካዮ ብልጫ እንዳወሰድካ ክትከይድ ከለኻ፣ ዳሕራይ እቲ ብልጫ ክትገድፎ ከለኻ ዳርጋ ምትራፍ እዩ ንዓይ። ግን እቲ ዝነበረ ጸገማት ስለ ትቕበሎ፣ ከኣ ከይፈተኻ ትቕድም እምበር፣ ካብ ብልጫ ወጺኻ ክትከይድ፣ ዳርጋ ምድጋም ክላስ እዩ ምባል እየ። ነቲ ዝለመድካዮ ብልጫ ክትገድፎ ከለኻ። ምስቲ ዝነበረ ስንክልና ሕማማት ግን ብጣዕሚ የሐጉሰካ። ምስቶም ቶፕ ቴን ኣቲኻ ክትወጽእ ትወዳደር ቀሊል ነገር ኣይኮነን። ብፍላይ ከኣ ካብ ዓዲ ጓዕዳድ ንዓዲ ቀ ምስ ቀየርና ዘሎ መንገድን ኣብኡ ዘሎ ናይቲ ራሕቂ ቀሊል ነገር ኣይኮነን። ትርኢ እንዲኻ እቲ ጸገማት፣ ዋላ ንሕና ዋላ ሓንቲ ጥዑያት ከለናስ ካብዚ ንዓዲ ከይድካ ክትመሃር ከለኻ እቲ ዘለካ ጸገማት፣ ብፍላይ ከዓ ሽዑ ዝነበረ ጸገማት ናይቲ ቤት ትምህርቲ ክትሪኦ ከለኻ ብጣዕሚ እዩ ዝገርመካ። ኩሉ ከምኡ እንተዝኸውን ኢኻ ትብል። ምኽንያቱስ ካብዚ ዋላ ብእግርኻ ከይድካ ዋላ ብሳይክል ከይድካ ሲ ብጣዕሚ እዩ ዘድክመካ፣ እቲ መገዲ ርሑቕ እዩ። እሞ ኸዓ ብዓረብያ ክትኸይድ ሲ ብጣዕሚ እዩ ክሳይ ዘብለካ፣ ዘጸግመካ። ሕጂ ዮናስ ከምኡ ኢሉ ክብል ከሎስ ኣብቲ ግዜ ክትሪኦ ከለኻ ዋላ ሓንቲ ከምዚ ኖርማል ኮይኑ ይስምዓካ። ሕጂ ክሪኦ ከለኹ ግን ኣነስ ብጣዕሚ እዩ ዝገርመኒ። መንእሰይ ዮናስ ካብዚ ቀጺሉ እውን ንዘጋጥሞ ዕንቅፋት እናበደሀ ትምህርቱ ንምቕሳም እናወደቐን እናተንስአን ጸዓረ። ታሽዓይ፣ ዓስራይ፣ 11 እናበለ ናብ ቤት ትምህርቲ ንግዲ ደንደን ኣምርሐ። ኣብዚ እውን ምስቲ ዘለዎ ስንክልና ካብ ቤቱ ናብቲ ቤት ትምህርቲ ዘሎ ርሕቀት ኣመዛዚንካ ክብድ ዝበለ እዩ። ነዚ እውን ከም ናይ ወትሩ ተበግስኡ ዘይስገር የለን ከም ሻሙ ብምባል ብተስፋ ተበገሰ። እቲ መጀመርታ ኣብቲ ቀዳማይ ቃለ መጠይቕ ንሳዋ ከይደ ኢለኪ ነይረ ትምህርቲ 11 ወዲአ። እቲ ናይ ርእሲ ሕማማት እንዳበርትዐ እንዳበለ ምስ ከደ ንሳዋ ይብድሆ ድየ ኢልካ ሕቶ ተልዕል። ብዓቢኡ ከዓ ንትምህርቲ ራእይ ስለ ዘለካ ንማትሪክ ማለት እዩ። ሕጂ እቲ ዘጽናዕኻዮ ትርስዖ ስለ እንድሕር ኮንካ፣ ገለ ሓደሽቲ ሓደሽቲ ሓሳባት ተመንጭ ትብል። ነዚ ክትኸውን ክትስልጥን ክትምረቕ እንድሕር ኮንካ ንኮመርሻል ምእታው ይሓይሽ ድብል ሓሳብ መጺኡ። እቲ ቀንዲ ዋና ግን 11 ወዲእኻ ሳዋ ምውራድ ነይሩ እቲ ሓሳብ። እቲ ናይ ርእሲ ሕማማት እንዳበርትዐ ነቲ ዘጽናዕኻዮ እንዳረሳዕኻዮ ምስ ከድካ ግን ኮመርስ ከም ኣማራጺ ወሲደያ ማለት እዩ። ኣብኣ ኣትየ ብነጥብኻ ኢኻ ትኣቱ፣ ነጥቢ እናተረኣየ ካብቶም ዝሰግሩ ኮይነ ሰጊረ ማለት እዩ። እቲ ዕላማ ተመሪቕካ ብዝሓፀረ ስራሕ ትረኽበሉ ፍታሕ ደኣ እምበር፣ ንትምህርቲ ከም መወዳእታ ኢለ ኣይሓስቦን እየ። ኪንኦ ክትከይድ ትደሊ ኢኻ፣ ግን እቲ ሕማማት ናይ ርእሲ ዝያዳ ከምቲ ዝያዳ ንኽትቅጽል፣ ዝያዳ ንኽትጽዕር ኣይገብረካን ነይሩ ማለት እዩ። ደንደን ከዓ ከይድዋ። ሓንቲ ባኒ በሊዑ ንግሆ ሰዓት 6 ወፂኡ ካብዚኣ፣ ምሸት ሰዓት 6 ቀልጢፉ መፂኡ እንተ ደኣ ኮይኑ ሽዑ እንጌራ በልዕ። ገርመክ ዘይርስዓሲ ጠምየ ኢለ ሓንቲ መዓልትስ ሓንቲ ባኒ ገዚአ ኢሉ ስጋዕ ሕጂ ተሳቕየ ኣላ ኣብታ ከተማ። ሓንቲ ባኒ በሊዐ ኢሉ ጉህዩ ሓሽሸ ኢሉ። ንምንታይ እቲ ከምኡ መጓይኡ? ኣነ ሓሲበ ዘይኣተኹስ ካብታ ናይ መስቀል እቶብሰይ ኣቋሪጨ ክበልዕስ እንታይ ኮይና ትስማዓኒ ኢሉ ስጋዕ ሕጂ ዝዝከር። ንግሆ ቆሪሽና ተመሲሕና ንጸንሖ ኣለና። ኣብ ቡና ጣዕመተ ይበልዕ ኣለኹ ኣነ። እሱ ግን ከም ኣንዳሊ ድፍእ ኢሉ እንዳመጸ ብዚኣ ከም ሓቂ ንዕኡ ስቓይ ኮይንዎ ነይሩ። እዚ ኩሉ ሕማም ርእሲ ርእዩ፣ ሕማም ኢድ ረሲዕዋ፣ መርዚኣ ዳሕረይቲ እያ መጽያ፣ መጽሓፍ ትኸልኦ፣ መማህርቱ ጽሕፉሉ ነይሮም። እዚ ኩሉ እንዳገበረ ከዓኒ ተበዲህዋ። ዋላ ሓንቲ እቲ ብልጫታት ካብ ሻብዓይ ክፍሊ ተቋረጸ፣ ተቋረጸ ኮይኑ ይጥዕመንን እዩ ንዓይ። መንእሰይ ዮናስ ኣብ ቤት ትምህርቲ ንግዲ ደንደን ምስ ተጸንበረ እውን ነቲ ከድምዓሉ ዝኽእል ዓይነት ትምህርቲ ክመርጽ ግድን ኮነ። ዮናስ ካብ ግዜ ንእስነቱ ኣትሒዙ ዝብህጎ ዝነበረ ኣብ ምሕደራ ዘተኮረ ድሌት ስለ ዝነበሮ ኸኣ ማተርያል ማኔጅመንት ማለት ምሕደራ ንብረት መረጸ። ንግሆ ተንሲኡ ናብ ቀጽሪ ቤት ትምህርቱ ንምብጻሕ እቲ መንገዲ ንውሕ ዝበለ ብምዃኑ ኣዝዩ በዳሂ እዩ ዝነበረ። ንቤቱ በጺሑ ክምለስ ስለ ዘጸግሞ ኸኣ ብጥሙይ ከብዱ ስለ ትምህርቲ ክብል ኣብኡ ይውዕል ነይሩ። ትምህርቲ ቀዳምነት ሰሪዑ ስለ ዝተጓዕዘ ኸኣ ማዕረቶም ገዝኦም በጺሖም ተሓዲሶም ዝመጹ ተምሃሮ እዩ ዝስራዕ። እቲ ኣካዳሚ ኣርባዕተ እንድየን እተን ዲፓርትመንት ክትመርጸን ከለኻ ኣብ ታሕቲ ኣኼባ ኣዳራሽ ኣሎ። ኣብቲ መጀመርታ ቀዳማይ ዓመት ኣብቲ ኣዳራሽ ክኣቱ ስለ ዘይከኣልኩ ምስ ናይ ዓረብያ ጸገማት፣ እንታይ እቲ ኮርሳት ኣይፈለጥኩን። ብወረቐት መጺናኒ። እቲ ቀንዲ ተድምዓሉ እንትኽእል ብዙሓት ሰባት ድሕሪ ምምራጸይ ኣካውንቲንግ ይብሉ ነይሮም። ኣነ ግን ማተርያል ማኔጅመንት መሪጸ ማለት እዩ። እቲ ኣስተምህሮ ዝወሃብ ነበረ ብዛዕባ ጥቕምን ጉድኣትን ናይቲ ምሳኻ ትኸይድ፣ ኣረ ኣይሰማዕኽዎን ማለት እዩ። ኣፍልጦ እውን ኣይነበረን ኣብቲ ዲፓርትመንት። ንምንታይ ኢኻ ማተርያል ማኔጅመንት መሪጽካ? እንደ ከምዚ ይፈትየ እቲ ምሕደራ፣ ብጣዕሚ ደስ ዝብለኒ። ሳይድ ፈትዋ ማለት እዩ። ካብተን ዝሓሻ ዲፓርትመንት ከዓ ኣብ ኣካውንቲንግ ቁሩብ ናይ ቢዝነስ ኣብዚ ብዙሕ ስለ ዘይተምሃርና ቤዝ ሒዘ ኣይከድኩን ናብኡ። ኣብዚ ግን እታ ማተርያል ማኔጅመንት ዝሓሸት ኮይና ተሰሚዓትኒ ማለት እዩ። ከምቲ ኣብ ናይ ቅድሚ ሕጂ ዝገበርናዮ ቃለ መጠየቕ ዮናስ ሳዋ ክበጽሕ እዩ ባህገይ ዝበሎ፣ ሓሳብ ልቡ ሰሚሩሉ ሳዋ ዝርእየላ እዋን ግዜኡ ኣኸለ። ድሕሪ ናይ 2 ዓመት ትምህርቱ ኸኣ ሃገራዊ ግቡኡ ንምፍጻም ናብ ሳዋ ኣብ 2016 ምስ 30 ዙርያ ስነ ኪነት ወረደ። ሳዋ ክሪኣ እየ፣ ጻዕረይ ኮንቱ ኣይክኸውን እዩ ዝብል ባህጉ ዝነበሮ ዮናስ፣ ኣብዚ ከም ቀደመይ ብተስፋ ክሰግሮ እየ ብምባል ናብራ ሳዋ ተተሓሓዞ። ሃገራዊ መልቀቒ ፈተና ተፈቲኑ ናይ ሰርቲፊኬት ነጥቢ ኸኣ ረኸበ። እዋ፣ እንዳሕራይ ደኣ እሞ ተማሂሩ ደኣ ወይን ሓደ ኦፊስ ክሕዘለይ ወይን ዶክተር ክኾነለይ ይብል። እሰይ ትምኒተይ። እታ ትምኒተይ ሓኪም ተደይዱ ኮነ ከዓኒ፣ እንሀለ ቤት ጽሕፈት ኣትዩ ከዓኒ ናይ ብሓቂ ደስ ኢልኒ። ኣይተጋየሽኩን ኣብ ሳዋ። ምናልባት ስለ ዘይትዕለም ኮፍ ስለ ትብል ንኻልእ ሰብ ቀሊል ይመስሎ ይኸውን። ግን ናይቲ ኮፍ ስፒኖ ቀትሪ ተደቂስካ ስፒኖ ይሃርር እዩ። ኮፍ ተልካ ትረብርብ ምስቲ ክትንቀሳቐሶ ዘይትኽእል ብምዃኑ ንፈላጢ እዩ ዝፈልጦ። ስለ ዘይትዕለም ቀሊል ነገር ነናቱ ብድሆስ ኣለዎ። ፍረ ጻዕሩን ዓስቢ ወለዱን ዝርእየሉ ግዜ ኣኸለ። መንእሰይ ዮናስ ኣብ 26 ሰነ 2016 ብማተርያል ማኔጅመንት ብሰርቲፊኬት ተመረቐ። ኩሉ ዝሓለፎ ሽግርን ዕንቅፋት ዝኾነ ሕማምን ተሰጊሮም መወዳእትኡ ሓጎስ ከነ። ዓስቢ ነቶም ከምህርዎ ዝጸዓሩ ወለዱ፣ ዝተሓባበርዎ መማህርቱን ፈተውቱን ከኣ ኾነ። ዮናስ እውን ነዚ ክርኢ ምብቅዑ ናይ ብሓቂ ባህ ዘብል እዩ። እዚ መንእሰይን ዝተፈጥረሉ ዕድል ተጠቒሙ ነቲ ድሕሪ ትምህርቲ ዝመጽእ ስራሕ ዓለም ክጽንበር ግዜኡ ኣኸለ። ንሃገሩ፣ ንወለዱ፣ ብዓቢኡ ኸኣ ንዕኡ ፍረ ጻዕሩ ዝሓፍሰሉ ኣፍራይ መንእሰይ ክኸውን ከኣ በቕዐ። ክንዲ ዝኾነ ኸኣ ዘለዎ ጸገም ተራእዩ ኣብ ከባቢኡ መጓዓዝያ ዘየድልዮ ቦታ ማለት ኣብ ምምሕዳር ንኡስ ዞባ ጋላ ነፍሒ ተመዲቡ ኸኣ ስርሑ ፈለመ። እናሰርሐ ኸኣ ኣብታ ስድራ ገለ ኣበርክቶ ብዓቕሙ ክገብር ጀመረ። መንእሰይ ዮናስ ብኣብ ስርሑ ዘለዎ ተገዳስነት ብኣስራሕቱን መሳርሕቱን ብዓቢኡ ብተገልጋሊ ህዝቢ ምስጉን እዩ። ብግዚኡ ኣብ ቦታ ስርሑ ተረኺቡ ንዝተዋህቦ ስራሕ ፍሕሹው ኣቀባብላ ኣሰንዩ ኣብ ሰዓቱ ከም ዝዓሞን ብኣስራሕቱን መሳርሕቱን ዝተመስከረሉ መንእሰይ እውን እዩ። ድሕሪ ሳዋ ቦርድ ስለ ዝኾንና እቲ ኣገልግሎትና ምሳና ወረቐትና ኢና ሒዝና እቲ ስራሕ ብውልቃዊ ማለት እዩ። ከም ኣማራፂ እቲ ውልቃዊ ስራሕ ስለ ዘየለ ግን ኣፕሊኬሽን ናብ ዓዲ ሃሎ የእትየ ኣብ ዝመረፅካዮ ስራሕ ቦታ ምረፅ ተባሂለ ካብ መጓዓዝያ ወፃእ ክትብለለ ኢለ ኣብ ጋላ ነፍሒ ንዞባ ኣብዚ ንዞባ ሰርሕ ኣለኹ ማለት እዩ። ፅቡቅ እዩ። ዋላ ምስ ሰብ ምርዳእ ኣለዎ። ዝኾነ ይሓትት እዩ። ደይተረድኦ እውን ኣብቲ ፈለማ ግድን ከም ክሳይ መጠን ከም ሰብ መጠን ንሳይ ክኾን ነይሩ። ድሓር ግን ዋላ እቲ ምልከት እውን ቀልጢፉ መሊኽዎስ ልዕሌና ከማን ኮይኑ ኣብኡ ሲ ኣይፀግሞን እዩ። ባዕሉ ሰሪሑ ባዕሉ ድላይ ይገብር። ኣብ ስራሕ ዓለም ወርሒ 7 ናይ እዚ 2017 ሓምለ ማለት እዩ ስራሕ ተመዲበ። ከዚ ካብቲ ውፅኢት ወፃኢ እምበር ክኽእሎ ድየ ኢልካ ትሓስብ። ግን ብጣዕሚ ምስቲ ዝግበረልካ ብስራሕትኻን ምሳኻ ዝሰርሑ ሰባትን ሓለፍትኻን ቀሊል እቲ ህዝቢ እውን ይድገፈካ ፀገምካ ስለ ዝርዳእልካ ብጣዕሚ ቀለል ኮይኑ ረኺበ። ካብቲ ዝፈራሕኮስ ኣይኮነን። ብጣዕሚ ፅቡቅ ረኺበ። መንእሰይ ዮናስ ቃለ መጠየቕ ክንገብረሉ ናብ ቤቱ ኣብ ዘምራሕና ንምርኣዩ ባህ ዘብል ትርኢት ኢና ተዓዚብና። ኣእጋር ዮናስ ካብ ዓረብያ ወሪደን ብድፍረት ንመሬት ረጊጸን እየን ተቐቢለናና። ኩነታት ጥዕንኡ ኣብ ደሓን ኩነታት እዩ ጸኒሕና። ምስቲ ቅድሚ ሕጂ ዝረኣናዮ ኣብ ዓረብያ ኮይኑ ኩሉ ንጥፈታቱ ዝዓመም ዝነበረ ዘይኮነ፣ ብኣንጻሩ ካብ ዓረብያ ወሪዱ ኣብ ገዛን ኣብ ከባቢ እቲ ገዛን ቀስ እናበለ ዘወር ክብል ምስ ተዓዘብናዮ ዝተሰማዓና ስምዒት ደረት የብሉን። ድሌትን ተበግሶን ምስ ተስፋ ተደማሚረን እዚ በጺሕዎ ዘሎ ደረጃ ንኽበጽሖ ኣኽኢሎን እየን። ዘጋጠሞ ዕንቅፋት ትምህርቲ ንኽገድፍ ዘደናድን እኳ እንተነበረ፣ ዮናስ ብኣንጻሩ ክሰግሮ እየ ብምባል ኢዱ ከይሃበ ገጠሞ። ካብኡ ዘይፍለ ተስፋን ምትብባዕን ወለዱ፣ መማህርቱን ፈተውቱን ብሓፈሻ ወትሩ ኣብ ዙርያ እዚ መንእሰይ እዮም። ድምር ናይዚ ኸኣ እዩ ንዮናስ ንቕድሚት ከቋምት ዘኽኣሎ። ንሕና እውን ብወገንና መንእሰይ ዮናስ ተኽለኣብ ኣብ ስርሑ ኣድማዕን ብኣብነት ዝጥቀስን ኮይኑ ክቕጽልን ናይ ወትሩ ባህጉን ድሌቱን ከስምርን ሙሉእ ጥዕና ረኺቡ ዓወታቱ ክጭብጥን ሰናይ ምንዮትና ንገልጽ። ሕጂ ከዓኒ የመስግን ብጣዕሚ ንዓይ ክንዲ ሽሕ ኮይኑለይ ከማን ይሕጉስ። ሕጂ ከዓኒ ማይጨለይተይ ድዩ ቁሩብ ኢዱ እንድሕሪ ሰሪሑ ኣትዩ መሊኡሉ ዊንቲ ሓፍቱ ድዩ ሓግጃቶ ሳላ ማይጨለት ዝረኺበ ኣለኹ። ካብዚኣ ናብዚኣ ደኣ እሞ ከይደ ነይረ። ክንዲ ዓመት እንዲ ሓዚለዮ ንኽሸይን ሓዚለዮ ንኽፃወት ሓዚለ ኣብቲ ጎልጎሎ ውፆ ኣብኡ ድላይ ይግበር እንዳልኩ እንታይ እዩ ተሓሊፉ ንሱ ከዓ ተረሲዑ እናሃለ። ምናልባት እዛ ሽመይ ዮናስ ክትከውን ትኽእል ናይ በይነይ ደኣ እምበር እዛ ነፍሲ እዚኣ ንኽትዕወት ናተይ ናይ በይነይ ኣይኮነትን። ብዓብዩ ነቲ ናይ ስድራ ሞራል ማለት እዩ። ቀፂልካ እውን ካብ ኣሕዋትካ ንላዕሊ ዝኾኑ ኣዕሩኽትኻ ፈተውትኻን ማለት ቤተሰብን ካብኡ ንዓ ኣብ ደንደን ኮመርሻል ካብ ዓዲ ጓዕዳት ክሳብ ደንደን ካብ ሰብ ሚኒባስ ይኹኑ ዋላ ኣብዚ ሕጂ እዋን መጓዓዝያ ታክሲ ዝተሓባበሩ መምሃራነይ ዝያዳ ኣብዚ ሕጂ እዋን ካብ ምሳይ ዝሰርሑ ዘለዉ እዚኦም እዮም ተሓባበሩኒ። ናይዚኦም ኩሎም ምሕባር እዚ ኣብዚ ሕጂ በፂሐ ዘለኹ ደረጃ ንኽበፅሕ ፃዕሪ። ስለዚ እዛ ነፍሲ እዚኣስ ማለት ዮናስ ናይ ነፍሲ ኮይና ናይ በይነይ እዚኣ እምበር ናይ ኩሉ ፃዕሪ ኣብዚ ተደሚሩ በፂሑ ዘሎ ኢለ እየ ዝኣምን። ስለዚ ብልቢ እየ ደመስግን። መሳልል ልዑል ጌርኪ ባይታዊ ቁትር ሒዝኪ መንእሰያትኪ መንእሰያት ሓበንያት መንእሰያት።